ከም ኣካል ናይቲ ኣገልግሎት ጥዕና ብዓይነትን ምሉእነትን ንምርግጋጽ ዝካየድ ዘሎ ጻዕሪ፣ ኣብ ቀጽሪ ሆስፒታል ሓሊበት ዝተሃንጸ ክፍልታት መጥባሕቲ ኣዕጽምትን ጅማውትን ተዛዚሙ ንስራሕ ድሉው ኮይኑ። እቲ ብምትሕብባር ሚኒስትሪ ጥዕናን ኣኑሊያሞ ላ ዲስታንዛ፣ ማለት ርሕቀትና ነጽብብ ዝተባህለ ኢጣልያዊ ገባር ሰናይ ትካልን ዝተሰርሐ ክልተ ዓበይቲ ናይ መጥባሕቲ ክፍልታት ዝርከቦ 10 ክፍልታት ምስ መሳርሒታቱ ዘጠቓለለ ህንጻ ብሚኒስተር ጥዕና ኣሚና ኑር ሑሴን እዩ ብ15 ሰነ ተመሪቑ። ኣብ ሚኒስትሪ ጥዕና ዋና ዳይሬክተር ክፍሊ ኣገልግሎት ጥዕና ኣቶ ብርሃነ ገብረትንሳኤ ኣብ ዘስምዖ መደረ፣ ምስ ምህናጽ እቲ ህንጻን ምውዳድ ናውቱን ኣብ ኣገልግሎት መጥባሕቲ ኣዕጽምትን ጅማውትን ክረአ ዝጸንሐ ጸገማት ፍታሕ ክረክብ ምዃኑ ብምግላጽ፣ ኣብ ምሉእነት ኣገልግሎት ጥዕና እውን ሓደ ስጉምቲ ንቕድሚት ከም ዝኾነ ኣብሪሆም። ኣብ ሆስፒታል ሓሊበት ሓላፊ ክፍሊ ኣገልግሎት ሕክምና ኣዕጽምትን ጅማውትን ዶክተር ሰመረ ተኽለጊዮርጊስ ብወገኑ፣ እቲ ቅድሚ ሕጂ እቲ ዓውዲ ርእሱ ዝኸኣለ ክፍልታት መጥባሕቲ ስለ ዘይጸንሖ ጸገማት ከም ዝነበረ ብምጥቃስ፣ እቲ ዝተሰርሐ ክፍልታት ንዝጸንሐ ጸቕጢ ኣብ ርእሲ ምፍኳስ፣ ንቁጽሪ ናይቶም ብዝተፈላለየ ሓደጋታትን ሕማማትን ኣገልግሎት መጥባሕቲ ዝግበረሎም ከም ዘዕብዮ ገሊጹ። ፕረዚደንት ማሕበር ኣኑሊያሞ ላ ዲስታንዛ ሲኞር ሎረንዞ ካላማይ ድማ፣ ማሕበሮም ነቲ ኤርትራ ኣብ ምውሓስ ጥዕና ዜጋታታ ተርእዮ ዘላ ዕቤት ንምድንፋዕ ንምትሕግጋዝ ቅሩብ ምዃኑ ኣነጺሩ። ዳይሬክተር ሆስፒታል ሓሊበት ዶክተር ተኽለሃይማኖት ጸጋይ ብግዲኡ፣ ምዝዛም ናይቲ ህንጻን ምውዳድ መሰረታዊ ናውትን ንገስጋስ ኣገልግሎት ጥዕና ሃገርና ተወሳኺ ድርኺት ከም ዝፈጥረሉ ብምሕባር፣ እኹላት ሰብ ሞያ ጥዕና ክምደብሉ ዘለዎ ጽኑዕ እምነት ገሊጹ። ብዘይካዚ፣ ኣምባሳደር ኢጣልያ ኣብ ኤርትራ ሲኞር ስቴፋኖ ፖንተሲሊን ወኪል ተጸዋዒ ዩኒሴፍ ኣብ ኤርትራ ወይዘሮ ፖሉቸ ንታዎም ቢርወኪን ብወገኖም ቃል ኣስሚዖም። ብምኽንያት 20 ሰነ መዓልቲ ሰማእታት ኤርትራ ንመበል ሳልሳይ ዓመቱ ብኣትለት ዘርእሰናይ ታደሰ ዝተመወለ ጾታን ዕድመን ዘይፈሊ ሓባራዊ ውድድር ጉያ ብ19 ሰነ ኣብ ኣስመራ ክካየድ እዩ። ኦሎምፒካዊ ኣትለት ዘርእሰናይ ታደሰ ንኤሪና ኣብ ዝሃቦ ሓበሬታ፣ እቲ ውድድር ሰዓት 7 ንግሆ ካብ ከባቢ ሽዳ ተበጊሱ ኣብ ሜዳ ባሕቲ መስከረም ዝዛዘም ኮይኑ፣ ቀንዲ ዕላምኡ ነቶም ንስለ ህዝብን ሃገርን በጃ ዝሓለፉ ሰማእታት ንምዝካርን ሓደስቲ ኣትለታት ንምልላይን ምዃኑ ገሊጹ። እዚ ውድድር ምስ ተዛዘመ ድማ ዓበይቲ ኤርትራውያን ኣትለታትን ዓቕሚ ኣለኒ ዝብልን ብዘይ ኣፈላላይ ዝሳተፎ ካብ ባሕቲ መስከረም ተበጊሱ ብሲኔማ ሮማ፣ ፊያት፣ ጎዳይፍ፣ ቀሓው ተሓሊፉ ኣብ ባሕቲ መስከረም ዝዛዘም 10 ኪሎ ሜትር ዝሽፍን ውድድር ጉያ ክካየድ ምዃኑ ተፈሊጡ ኣሎ። ነበርቲ ምምሕዳር ከባቢ ዓጉምቡሳ ንኡስ ዞባ ጊንዳዕ ካብ ሰበኽ ሳግማዊ መነባብሮ ተገላጊሎም ተኻፈልቲ ረብሓታት ማሕበራዊ ኣገልግሎት ብምዃን ርጉእ ህይወት ንኽመርሑ ድልዋት ምህላዎም ኣረጋጊጾም። ንሳቶም ምርጫ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ድሕሪ ምክያዶም፣ ምስ ጸሓፊ ህግደፍ ዞባ ሰሜናዊ ቀይሕ ባሕሪ ኣቶ ሃይለ ተወልደብርሃን ኣብ ዘካየድዎ ርክብ፣ ብሰንኪ ሰበኽ ሳግማዊ መነባብሮ ተኻፈልቲ ማሕበራዊ ኣገልግሎታት ክኾኑ ከም ዘይጸንሑ፣ ኣብዚ ግዜ እዚ ግን ኣገዳስነት ምጥርናፍ ስለ ዝተገንዘቡ፣ ኣብ ዘለውዎ ቦታ መሰረታዊ ትካላት ማሕበራዊ ኣገልግሎት ክዋደደሎም ተማሕጺኖም። ኣቶ ሃይለ ተወልደብርሃን ኣብ ዘስምዖ ቃል፣ ኣብ ርሑቕ ገጠራት ዝርከብ ህዝቢ ተኻፋሊ ማሕበራዊ ኣገልግሎታት ንክኸውን ካብቶም መንግስቲ ቀዳምነታት ሂቡ ዝሰርሓሎም ጉዳያት ምዃኑ ጠቒሱ፣ ከም መርኣያ ናይዚ 50 ስድራ ቤታት ካብ ነበርቲ ዓጉምቡሳ ኣብ ምምሕዳር ከባቢ ወቒሮ ንኡስ ዞባ ሽዕብ ከም ዝጣየሰ ብምዝካር፣ ዝተረፉ ነበርቲ ነቲ ናይ ምጥርናፍ መደብ ኣብ ዓዶም ክኸውን ስለ ዝመረጹ ብኸምኡ ክተሓዝ ምዃኑ ኣነጺሩ። ምጥርናፍ ብድሌትን ተበግሶን ዜጋታት እዩ ዝፍጸም ዝበለ ኣቶ ሃይለ፣ መንግስቲ ጠለባቶም ተገንዚቡ ኣብ ምምልኡ ዕቱብ ኣቓልቦ ሂቡ ከም ዝሰርሕ ኣረጋጊጹሎም። ምምሕዳር ከባቢ ዓጉምቡሳ ሓንቲ ካብ 17 ምምሕዳራት ከባቢ ንኡስ ዞባ ጊንዳዕ ኮይና፣ ብመጓሰን ሕርሻን መነባብሮን ዝመርሓ ልዕሊ 1000 ስድራ ቤታት ይነብርኣ። መንእሰያት ኣብ ኩሉ ኩርናዓት ሃገር ዝሰላሰሉ ዘለዉ ልምዓታዊ ንጥፈታት ብኣካል ብምዕዛብ ኣበርክቶኦም ዘዕዝዙሉ መድረኽ ንምፍጣር ዝተፈላለየ መደባት እዩ ዝትግበር። ከም ኣካል ናይዚ ድማ ካድራት ህግደፍ ንኡስ ዞባ ጸጸራት ብውሽጣዊ ዓቕሚ ኣብ ዝተሃንጸ ዲጋታት ሎጎን ምስያምን ዑደት ኣካይዶም ኣለዉ። ጋዜጠኛ ሓበን በላይ ንዘዳለወቶ ጸብጻብ ሊድያ ተኽለማርያም ከተቕርቦ እያ። ኣብ ዞባ ማእከል ልዕሊ 200 ካድራት ህግደፍ ንኡስ ዞባ ጸጸራት ብውህደት ህዝብን መንግስትን ዝሰላሰሉ ዘለዉ ልምዓታዊ መደባት ንምድንፋዕ ተሳትፎኦም ከም ዘዕዝዙ ብ14 ሰነ ዲጋታት ሎጎን ምስያምን ኣብ ዝበጽሕሉ ኣጋጣሚ ኣረጋጊጾም። ንዕላማ ናይቲ ዑደት ኣመልኪቱ ኣመሓዳሪ ንኡስ ዞባ ጸጸራት ኣቶ ኣብርሃም ተኽለሃይማኖት ኣብ ዝሃቦ ሓበሬታ፣ ብዛዕባ እቲ ዝሰላሰል ዘሎ መደባት ልምዓት እኹል ኣፍልጦ ንኽህልዎምን ካብ ሰራሕቱ ተመክሮ ንኽቐስሙን ብኡ መንጽር ድማ ውዳቤኦም ኣደልዲሎም ንምዕዋቱ ክጽዕሩ ምዃኑ ጠቒሱ፣ ብተካእቲ ሕድሪ መንእሰያት ይሰላሰል ብምህላዉ ዝያዳ ርዝነት ከም ዝህልዎ ገሊጹ። እቲ ዝግበር ዘሎ ስርሓት ብወረ ወይ ከኣ ብዘረባ ዘይኮነስ ብተግባር ዓይንኻ ምርኣይን ምእማንን ነቲ ዘይሰምዕኻ ከስምዕ ስለ ዝኽእል፣ እቲ ስራሕ ከዓኒ ብኤርትራውያን ዝተሰርሐ ስለ ዝኾነ፣ ብኤርትራውያን ዝተዓመ ስለ ዝኾነ፣ ብፍላይ ከኣ እቲ ዋርሳይ ይከኣሎ ከኣ እቲ ዝነኣሰ መንእሰይ ከኣ ክሰርሕ ብምርኣይና ከኣ ዕጉባት ኢና። ስለዚ ምስራሕ ስራሕ ህይወት ስለ ዝኾነ ከኣ በዚ ከኣ ንኽንቅጽልን ነቲ ዝስራሕ ዘሎ ከኣ ንኽነተባብዕን ድሉዋት ኢና። ኣወሃሃዲ ናይቲ ዑደት መምህር ዮሴፍ ኣብርሃም ብግዲኡ፣ መንግስቲ ንኹሉ ተጻብኦታት በዲሁ ዝገብሮ ዘሎ ገዚፍ ወፍሪ ንትስፉው መጻኢ ሃገር ዘጉልሕ ምዃኑ ብምሕባር፣ ብኣካል ኣብቲ ቦታ ቅያ ምብጽሖም ልዑል ሓበን ከም ዝስምዖም ኣነጺሩ። ኣነ ካብዚ ርእየ ዘለኹ ዓቢ ነገር ኢና ተማሂርና ዘለና። ምኽንያቱ ቅድሚ ሕጂ ከም ቲዮሪ ኢና ክንሪኦ ጸኒሕና። ሕጂ ግን ብዓይንና ንሪኦ ስለ ዘለና ዓቢ ጉልበትን ዓቢ ነገራትን ጉልበት ከም ዝፈሰሶ ንርኢ ኣለና። ዓቢ ከኣ ገንዘብ ፈሲስዎ ኣሎ። ግን እቲ ገንዘብና፣ እቲ ምንጪ ናይ ገንዘብና ድማ ኣብ ጽቡቅ ከም ዝውዕል ኢና ንሪኦ ዘለና። ምኽንያቱ ዝተፈላለየ ናይ ቴክኖሎጂ መሳርሒታት መጺአን ኣለዋ ኣብዚ። ዝተፈላለየ ድማ ስራሕ ተሰሪሑ ኣሎ። እዚ መንእሰይ እዚ ከኣ፣ እዚ ወለዶ እዚ ከም ዝሰርሖ ኢና ንፈልጥ ዘለና። ምኽንያቱ ተቐባሊ ናይ ሕድሪ ናይቲ ናይ ስውኣት ከም ምዃኑ መጠን ተግባራዊ ገብርዎ ኣለዉ እዞም መንእሰያት እዚኣቶም። ኣይሰርሑን እዮም ዘለዉ ደይኮነስ፣ እሰርሑ እዮም ዘለዉ መንእሰያትና። ይጽዕሩ እዮም ዘለዉ። ዑደተኛታት ንኤሪና ኣብ ዝሃብኦ ሓበሬታ፣ ዝረኣይዎ ልምዓታዊ መደባትን ገስጋሱን ንውህደትን ዘይከኣል የለን ንዝብል እምነት ህዝብን መንግስትን ዝምስክር ምዃኑ ብምብራህ፣ ንዝተዓዘብዎ ስራሕ ሞጒሶም። ደሐጉስ እዩ እዚ። እዚ እቲ ህንጻ ሃገር፣ እዚ መንእሰይ ዝሃንጾ ዘሎ፣ መንእሰይ ዝውፈየሉ ዘሎ፣ ህዝቢ ኤርትራ ዝውፈየሉ ዘሎ ናይ ብሓቂ ዝምስገን እዩ። እግዚኣብሄር ሃገርና እባርኸልና። ተራ መንእሰያት ከኣ ብሓቂ እዚ ክንሪኦ ድወዓልና እንድዩ፣ እቲ ናቶም ስራሕ ብዓይንና ብተግባር ርኢናዮ ማለት እዩ። ወፍሪ ዋርሳይ ይከኣሎ እዩ ነዚ ኩሉ ሃኒጽዎ። ኣብ ካልእ ኣብ ጽቡቕ ደረጃ ከኣ ንዓድና ከኣኒ ክትበጽሕ ምዃና ከኣ በዚ ኣጋጣሚ ክገልጽ እፈቱ። ንሕና ኣብ መግዛእቲ ተዳሂኹ ዝነበረ ሃገር ናይ ብሓቂ ሕጂ ኣብዚ ቁሩብ መዓልቲ ከምዚ ዝኣምሰለ ህንጻታት ክትርኢ ከለኻ፣ ከምዚ ዝኣምሰለ ዲጋታት ንሓዋሩ ንኤርትራ ሙሉእ ዝኸውን ክትርኢ ከለኻ ናይ ብሓቂ ዕግበት ዝህበካ እዩ። ንሕና ከኣ ሎም መዓልቲ ኣብዚ ምምጻእና ሲ ዳርጋ ከምዚ ሓድሽ ትውልዲ ኮይኑ እዩ ዝረኣየና። ህዝቢ ምምሕዳር ከባቢ ሓድሽ ዓዲ ንኡስ ዞባ ዒላ በርዒድ መንግስቲ ጽሩይ ማይ ንኽሰትዩ ንዘካይዶ ዘሎ ሓያል ጻዕሪ ብምምስጋን ብጉልበቶምን ገንዘቦምን ኣወሃሂዶም ካብኦም ዝሕተት ከማልኡ ድሉዋት ምህላዎም ገሊጾም። ኣብ ዝሓለፈ ዓመት ከቢድ ጸገም ጽሩይ ዝስተ ማይ ከም ዝነበሮም ዝጠቐሱ እቶም ወሃብቲ ርእይቶ፣ እቲ ስራሕ ክራማት ቅድሚ ምእታዉ ንኽዛዘም ካብ ወርሒ መጋቢት ጀሚሮም ሓያል ማእቶታዊ ስራሕ የካይዱ ምህላዎም ኣረዲኦም። ሓላፊ ኮሚቴ ዝስተ ማይ ዓድታት ጉሽን ጀርተምን ኣቶ ወልደገብርኤል ደበሳይ ንኤሪና ኣብ ዝሃቦ ሓበሬታ፣ ብሓያል ተሳትፎ ህዝቢ 8 ሜትሮ ዝዕምቆታ ዒላ ብጉልበት ክትኳዓት እንከላ፣ 250 ፊስቶ ዝሕዝ ባስካ ንኽህነጽ እቲ ስራሕ ተጀሚሩ ከም ዘሎ ጠቒሱ፣ ኣብ ጉሽ ሰለስተ፣ ኣብ ጀርተም ድማ ክልተ መዐደሊ ንቑጣታት ክስራሕ ምዃኑ ሓቢሩ። ነበርቲ ምምሕዳር ከባቢ ጎሎን መርበድን ንኡስ ዞባ ሰንዓፈ ሓመድን ማይን ብምዕቃብ ትሕተ ባይታዊ ትሕዝቶ ማይ ንምህብታምን እቶታውነት ሕርሻዊ ንጥፈታቶም ክብ ንምባልን ዘሰላስልዎ ዘለዉ ማእታዊ ንጥፈታት ጽቡቕ ውጽኢት ይረኽብሉ ከም ዘለዉ ገሊጾም። ንሳቶም ኣብ ሓበሬትኦም ኣጻድፍን ስንጭሮታትን ከቲርካ ሓመድን ማይን ንምዕቃብ ክሰርሑ ምጽንሖም ጠቒሶም፣ መሬት ንዝጸዓረሉን ዝተገደሰሉን ጻማኡ ከም ዘይከሎ ብምእማን፣ ቅድሚ 2 ዓመት ዝጀመርዎ ማእታዊ ንጥፈታት ኣብ መነባብሮም ርኡይ ለውጢ ከም ዘምጽኣሎም ሓቢሮም። ደቂ ኣንስትዮ ነበርቲ እቲ ከባቢ ኣብ ዝሃብኦ ሓበሬታ፣ ቅድሚ ሕጂ ናይ ደቂ ተባዕትዮ ጥራይ ዝወስድኦ ዝነበራ ሕርሻዊ ዕማም፣ ሎሚ ብምሉእ ዓቕመን ይሳተፍኦ ከም ዘለዋ ብምግላጽ፣ መነባብሮኦን ንምምዕባልን መጻኢ ደቀን ንምውሓስን ኣበርቲዐን ከም ዝሰርሓ ኣረጋጊጸን። ክኢላ ልምዓት መስኖ ኢንጂነር ሽማንጉስ ሚካኤል ብወገኑ፣ ኣብ ኣጻድፍ ዝበዝሖ ቅርጺ መሬት ማይን ሓመድን ዓቂብካ፣ ብጽቡቕ ተደልዲሉን ተመድሚዱን ዝተዳለወ ግራት ምዕዛብ ርኡይ ምስክር ናይቲ ዕዉት ዕማም ምዃኑ ብምጥቃስ፣ እቲ ተጀሚሩ ዘሎ ተበግሶ ንኻልኦት ኣርኣያ ብምዃን ከም ዝሰፍሕ ክድፍኣሉ ተላብዩ።